ኣይትኽሰር እብለካ ኣለኹ። ምኽንያት ከምኡ መበለይ ግድን ክነግረካ ኣለኒ። ክምሃር ስለ ዝደሊ ወደይ፣ ዕድመይ እውን ገና እዩ። ሶሪ፣ ክዓጽወካ እየ። ክደጋግመልካ ድየ ክውዕል? ክምሃር እየ እኮ። ምሽ ሕጂ፣ ጽባሕ እውን ዝምርዖ ኣይመስለንን። ኣይምልሰልካን እየ ካብ ሕጂ ንንየው። ኣታ ደሓን ንሱስ ብዝመሰለካ ጌርካ ተረዳእዮ። ውይ፣ ኣነ ከምዘን ንደገ ክኸዳ ዝሃርፋ ወልከ ይመስለካ? ምኽንያት ከምኡ መበለይ ንዓይ ጥራይ እዩ ዝምልከት። ስማዕ እንዶ፣ ኣነ ደስ ዝብለንን ንዓይ ዝጠቕመን ነገር ክውስን ኣይክእልን ድየ? ዋላ በቕሊ ኮይነ እትረፍ፣ ንዓኻ እንተ ከቢድካ። ኦ፣ ከይተደፋፈርና ከለና ዶ ንፈላለ ኣነን ንስኻን? እሞ እግዚኣብሄር ይውጽእኒ። እዚ ጠባይካስ እንኳዕ እኳ። ኣይትድከም። ንዓይ ብዝኾነ ነገር ከተታልለኒ ትኽእል ኢኻ። እሞ ኣነ ዶ ሓሊልነቱ ብኾንቱ ተጥፍኦ ዘለኻ ገንዘብካ? እንታይ ኮይኑ ሰብ ሎሚ? ነንዝረኣኻያ ጓል ተመርዓውኒ እሞ ደገ ሒዘኪ ክኸይድ እየ። ምቾት ዘለዎ ናብራ ኢኺ ክትነብሪ። እንታይ ማለት እዩ? ወል፣ ኣነ ጓል 18 ዓመት እየ። ኣደይ ጓል 15 ዓመት ስለ ዝተመርዓወት፣ ኣነ ግድን ንዓኣ ክመስል ኣለኒ? ርግጸኛ እየ፣ እዚ ዝርብሸኒ ዘሎ ወዲ ነዘን ቁሩብ ቁራቦ ገጸይ ዘለዋ ጽባቐ ርእዩ እዩ። ክምርዓወኪ እየ፣ ሒዘኪ ደገ ክኸይድ እየ ኢሉ ዝርብሸኒ ዘሎ። እዘን ነዚ ሓውና ባህ ኢለንኦ ዘለዋ ነገራት ጽባሕ፣ ድሕሪ ጽባሕ ምሳይ ኣለዋ። ሽዑኸ? ሕጂ ዓው ኢለን ቀልዓለም ኣልሒቐን እየ ክዛረብ። እንታይ ደገ ማለት? እንተ ተማሂረ ዝበጽሖ ቦታ ዶ? ዋላስ ተመሪዐ ዝነብዓሉ ቦታ? እንታይ ማለት እዩ ደገ? ሕጂ ዘለኽዎ ዕድመ ጽምኣት ኣለዎ፣ ጽምኣት ናይ ፍልጠት። ኢናፍ። እንታይ ትብልኩ ኢኻ ቀብጸኒ ሰብ? ማዕጾ ረኺበ ኢልካ ዶ ስቕ ኢልካ ትኹሕኩሕ ኢኻ? ብሓደ ኢድካ ትጣቓዕ ትኽእል? ከፊተ ዶ ገንዘቡ ክወድኦ? ምኽንያቱ ሃሊሉ ዝመጸካ ኣድግስ ኣኽቢድካ ጽዓኖ እኮ ዝበሃል። ኖ። ንማማ ደውለላ እሞ፣ ማማ ሕራይ ትላትካስ ኣነ እምቢ ይብለካን እየ ክብሎ። ግን መልሲ ማማ ምስ ሰምዐ፣ ንሓዋሩ እኮ ኢኻ ብእምርኡ መርዓ ዝብል ክሓኮ። ማማ እኮ ኮንፊደንሳ ዲኻ ክትብል፣ ኣገባብ ኣመዓዕላ፣ ብዓቢኡ ኸኣ ክትብለካ ትደሊ ነገር ኣይትህወኸሉን እያ። ዋላ ንዝፈጸምካዮ ጌጋ እኮ እያ ምስ ኣብ ንእስነታ ከላ ዝፈጸመቶ ጌጋ ኣገናዚባ ትእርመካ። ሓውና ተዝሓታስ እንታይ ኮን በለቶ? ሓቅኻ፣ በዚ ሎሚ እዋን ደኣ ጓልካ ሃብና ኢሉ ዝመጸኒ ዕልል እንዳበልኩ እምበር ምተቐበልክዎ። ግዳ ግን ጓለይ ንእሽቶ እያ ዘላ፣ ክትመሃር ክትበስል እደሊ ኣለኹ። ግን ዝኣኸለት ጓልካ ንዝብኢ ሃባ ዝብል ብሂል ንዓይ ክብሪ ሰብ ዘነኣእስን ትርጉም ዘይብሉን ኮይኑ እዩ ዝስምዓኒ። ናብ ዘረባና ክንምለስ፣ ፍታው እኳ ዘይምምልአይ ይቕሬታ፣ ሰብ ጽቡቕ ግበረልና ኢላ መፈናቶ። ኣቲ ሕጂ ክሱ ድዩ? ወይ ማማ እምበር፣ ወይ ማሚ ዕድሜ ክነውሕ።